ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደባት ኤሪ ቲቪ? ሰዓትና ኣኺሉ ኣስመራ ካብ ዝመደበሩ ስቱድዮ ዝፍኖ ንሎሚ 27 መጋቢት ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪበ ኣለኹ። ኣቐዲመ ንምክትታልኩም ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ሕሙማት ሽኮርያ ማሕበር ክጥርነፉ ጻውዒት ቀሪቡ። ኣብ ዞባ ሎጎ ዓንሰባ ሜላታት ምሕያል ውጽኢት ተምሃሮ ተዘትዩ። ኣብ ዞባ ደቡብ ኣብ ተግባር መደባት ማሕበራዊ ድሕነት ዝዝቲ ርክባት ተኻይዱ። ኣሜሪካን ሓያሎ ሃገራት ኤውሮጳን ልዕሊ 100 ዲፕሎማሰኛታት ሩስያ ክሰጓ ወሲነን። ኣብ ፈረንሳ ኣስታት 20,000 ሽበራውያን ክህልዉ ከም ዝኽእሉ ተገሊጹ። መራሒ ናይቲ ንኮምፒውተራት ባንክታት ኤውሮጳ ክስርስር ዝጸንሐ ጉጅለ ተታሒዙ። ዝርዝር ዜና። ምጥርናፍ ዓቢ ረብሓ ስለ ዘለዎ ሕሙማት ሽኮርያ ኣብ ማሕበር ክጥርነፉ ጻውዒት ቀሪቡ። ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሃገራዊ ማሕበር ሽኮርያ ጨንፈር ዞባ ዓንሰባ ኣብ ከተማ ከረን ናይ ሰለስተ ዓመታት ንጥፈታቱን ብድሆታቱን ኣብ ዝገምገመሉ፣ ምጥርናፍ ኣብ ማሕበር ጥዕናውን ሞራላውን ረብሓታት ስለ ዘለዎ ሕሙማት ክጥርነፉ ጸዊዑ። ኣብቲ ብ24 መጋቢት ዝተኻየደ ኣኼባ ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ሽኮርያ ዝሓመመ ሰብ መድሃኒቱ ብግቡእ ብምውሳድ፣ ኣመጋግብኡ ብምቁጽጻር፣ ከምኡውን ስሩዕ ኣካላዊ ምንቅስቓስ ብምዝውታር ንቡር ህይወት ክመርሕ ከም ዝኽእል ብምግላጽ፣ ኣብ ማሕበር ምጥርናፍ ኣብዚ መዳይ እዚ ዘለዎ ተራ ብቐሊል ዝግመት ከም ዘይኮነ ኣብሪሁ። ኣብ ሃገርና ንሕሙማት ነጻ ናይ መርመራን ምኽርን ኣገልግሎት ከምኡውን መድሃኒት ከም ዝወሃብ ዝሓበረ ዶክተር ጎይትኦም፣ ብፍላጥ ይኹን ብዘይፍላጥ ኣብ ማሕበር ከይተጸንበሩ ዝጸንሑ ሕሙማት ሽኮርያ ኣብ ምጥርናፎም ኩሉ ዜጋ እጃሙ ከበርክት ጸዊዑ። ኣቦ ወንበር ማሕበር ሽኮርያ ጨንፈር ዞባ ዓንሰባ ኣቶ ኪሮስ ሰረቐ ብወገኑ፣ ኣብ ዝሓለፈ ሰለስተ ዓመታት ኣብ ኩለን ንኡስ ዞባታት ብመንገዲ ሆስፒታል ከረን ድሕሪ ዝተገብረ መርመራ ሽኮርያ 269 ሕሙማት ናብ ማሕበር ከም እተጠርነፉ፣ ክሳብ መወዳእታ ዝሓለፈ ዓመት ድማ ቁጽሪ ኣባላት 1600 ከም ዝበጽሐ ብምጥቃስ፣ እቶም ዝበዝሑ ዓመታዊ ካርድ ኣባልነቶም ስለ ዘየሐደሱ ኩነታቶም ብቐረባ ንምፍላጥ ከም ዘጸግም ገሊጹ። ኣብ መወዳእታ ንሰለስተ ዓመታት ነቲ ጨንፈር እትኣሊ ኣካያዲት ኣካል ተመሪጻ። ኣብ ንኡስ ዞባ ሎጎ ዓንሰባ ምድንፋዕ መስርሕ ምምሃርን ምስትምሃርን ሜላታት ምሕያል ውጽኢት ተምሃሮን ተዘትዩ። ኣብቲ ኣብ መቐርካ ዝተኻየደ ኣኼባ ሓላፊ ጨንፈር ሚኒስትሪ ትምህርቲ ናይቲ ንኡስ ዞባ መምህር ጸሃየ ብርሃነ ብወገን ተምሃሮን መምህራንን ዝረኣዩ ጸገማትን ድኽመታትን ምፍታሕን ምእላይን እቲ ብቐዳምነት ክግበር ዘለዎ ምዃኑ ብምጥቃስ ውህደት ኩሎም ኣካላትን ሕብረተሰብን ክዓዝዝ ኣዘኻኺሩ። ምቹእነት ኣብያተ ትምህርቲ እውን ነቲ መስርሕ ብኣሉታ ዝጸሉ ስለ ዝኾነ ዝተበላሸወ ሰደቓታት ክጽገን፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ድኻም ንዘርኣዩ ተምሃሮ ተወሳኺ ትምህርቲ ክወሃብ፣ ኮማዊ ተሳትፎ ድማ ክብ ክብል ኣዘኻኺሩ። ኣካያዲ ስራሕ ንኡስ ዞባ ሎጎ ዓንሰባ ኣቶ መልኣከ ገብረህይወት ብግዲኡ ኣብ ዘመሓላለፎ መልእኽቲ፣ ብሉጽ ተምሃራይ ብቐንዱ ውጽኢት ጻዕሩን ተገዳስነቱን እኳ እንተኾነ፣ ተራ ኮምን ስሉሳዊ ዝምድናታት እውን ኣገዳሲ ምዃኑ ብምሕባር፣ ገለ ካብቲ ዝተጠቕሰ ጸገማትን ሕጽረታትን ኣብዚ ዓመት እዚ ንምፍትሑ ከም ዝጸዓር ገሊጹ። ኣብ ንኡስ ዞባ ሎጎ ዓንሰባ ሎሚ ዓመት 10,519 ተምሃሮ ዘእንግዳ ዘለዋ፣ ካብ መዋእለ ህጻናት ክሳብ ናይ ካልኣይ ደረጃ ዘምህራ 32 ኣብያተ ትምህርቲ ኣለዋ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣብ ንኡስ ዞባታት ዝነጥፉ ኣባላቱ ዝተሳተፍዎ ኣብ ትግባረ መደባት ማሕበራዊ ድሕነት ዝዝቲ ርክብ ኣካይዱ። ኣብቲ ብ22 መጋቢት ኣብ መንደፈራ ዝተኻየደ ኣኼባ፣ ኣብ ኣተኣላልያን ምሕጋዝን ማሕበራዊ ሽግራት ዘለዎም ዜጋታት፣ ምንባይ ስንኩላንን ስድራ ስዉኣትን፣ ከምኡውን ትግባረ ሕጊ ዕዮ ብሰፊሑ ተዘትዩ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዝሃቦ መብርሂ፣ ኣብ ዝሓለፈ ዓመት ንስድራ ስዉኣትን ተኣለይቲ ስንኩላንን ልዕሊ 112 ሚልዮን ናቕፋ ከም እተኸፍለ፣ ን460 ጽጉማት ቆልዑ ድማ ልዕሊ 1.5 ሚልዮን ናቕፋ ሓገዝ ከም እተገብረ ጠቒሱ፣ እቲ ናይ ማሕበራዊ ድሕነት ንጥፈታት ስሉጥን ጽፉፍን ንክኸውን ኣባላታ በርቲዖም ክሰርሑ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃለኣብ ተስፋስላሰ ብወገኑ፣ መንግስቲ ኣብ ሕብረተሰብ ዘጋጥሙ ማሕበራዊ ሽግራት ንምፍታሕ ዓቕሙ ዘፍቅዶ ይገብር ከም ዘሎ ብምሕባር፣ ንኣድማዕነት ትግባረ ናይቲ መደባት ኣባላት ሚኒስትሪ ዕዮን ሰብኣዊ ድሕነትን ምስ ዝምልከቶም ኣካላት ምምሕዳር ብውህደት ክሰርሑ ኣዘኻኺሩ። ኣብ ንኡስ ዞባ ድባርዋ ሞያውያን ናብ ደንበታትን ቁሸታትን እናተንቀሳቐሱ ዘሰላስልዎ ናይ ክታበት መደባት ውጽኢታዊ ኮይኑ። እቲ ክሳብ ዝባን ሰጊ ኣስታት 72 ኪሎ ሜተር ብምጉዓዝ ብቐንዱ ንህጻናትን ነብሰ ጾራትን ዝወሃብ ክታበት ኣብ ምክልኻል ሕማማትን ምውሓስ ጥዕናን ዓቢ ኣስተዋጽኦ ይገብር ከም ዘሎ ሓላፊ ማእከል ጥዕና ንኡስ ዞባ ድባርዋ ነርስ ገብረህይወት ኣረፋይነ ገሊጹ። ኣባላት እቲ ማእከል ብወገኖም ህላወ ላቦራቶሪን ቀረብ መሰረታዊ መድሃኒትን ብርትዓዊ ዋጋን እውን ኣብ ስሉጥነት ዝህብዎ ኣገልግሎት ልዑል ተራ ከም ዘለዎ ብምሕባር፣ ቁጽሪ ኣብቲ ማእከል ዝግልገላ ነብሰ ነፍሰ-ጾራት ካብቲ ናይ ዝሓለፈ ዓመት ብ20 ሚእታዊት ክብ ከም ዝበለ ኣረዲኦም። ኣብ ንኡስ ዞባ ድባርዋ፣ ኣብ ዓዲ ፈለስቲ፣ ዓዲ ገብራይ፣ ዓዲ በዝሓንስ፣ ገርጠጢ፣ ተራ እምንን ሽከትን መደበራት ጥዕና ኣለዋ። ሃማደ ጨንፈር ዞባ ደቡባዊ ቀይሕ ባሕሪ ንተምሃሮ ካልኣይ ደረጃ ቤት ትምህርቲ ጢዖ ኣብ ዝወደቦ ሴሚናር፣ ኣብ ኩሉ መዳያዊ ተሳትፎ ደቂ ኣንስትዮን ተረአን ኣብ ህንጸት ሃገርን ዘተኮረ ሴሚናር ኣካይዱ። ሓላፊት እቲ ጨንፈር ወይዘሮ ሳዕድያ ኢብራሂም፣ ሓርነታዊ ቃልሲ ህዝቢ ኤርትራ ንተራን ኣበርክቶን ደቂ ኣንስትዮ ንለውጢ ብግብሪ ዘረጋገጸ ምዃኑ ጠቒሳ፣ ኣበርክቶአን ኣብ ምዕባለን ብልጽግናን ሃገር ንምሕያልን ነብሰ ተኣማንነት ከማዕብላን ብትምህርትን ሞያን ንኽስጉማ ብዝለዓለ ይስርሓሉ ከም ዘሎ ሓቢራ። በብኸባቢኡ ዘሎ ውዳቤታት ምስ ዝሕይል፣ ዕላማታት ሃማደአን መንግስቲ ኤርትራን ከም ዝረጋገጽ ዘጠራጥር ከም ዘየለ ዝሓበረት ወይዘሮ ሳዕድያ፣ ደቂ ኣንስትዮ ተምሃሮ ኣብ ቤት ትምህርትን ካብ ቤት ትምህርቲ ወጻእን ዘካይድኦ ንጥፈታት ጸላውን ኣድማዕን ንክኸውን ምእንቲ ተራ መዘና ወሳኒ ምዃኑ ኣስሚራትሉ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ ዕድም። ኣሜሪካን ሓያሎ ሃገራት ኤውሮጳን ብጉዳይ እቲ ኣብ መሬት ብሪጣንያ ኣብ ልዕሊ ኣባል ስለያ ሩስያ ነበር ዘጋጠመ ምስማም ብጠቕላላ ልዕሊ 100 ዲፕሎማሰኛታት ሩስያ ክሰጓ ወሲነን። በዚ መሰረት ምምሕዳር ፕረዚደንት ዶናልድ ትራምፕ ልዕሊ 60 ዲፕሎማሰኛታት ሩስያ ካብ ሃገሩ ክወጹ ክእዝዝ እንከሎ፣ ብውሕዱ 20 ሃገራት ኤውሮጳ እውን ተመሳሳሊ ስጉምቲ ወሲደን ኣለዋ። ነቲ ስጉምቲ ዝደገፈት ኣውስትራልያ እውን ክልተ ዲፕሎማሰኛታት ሩስያ ከም እትሰጉግ ኣፍሊጣ ኣላ። ብመሰረት ጸብጻባት፣ ድሕሪ ዝሑል ኲናት ክንድዚ ዝኣኽሉ ዲፕሎማሰኛታት ሩስያ ካብ ኣሜሪካን ኤውሮጳን ክስጎጉ እዚ ናይ ፈለማ እዩ። ፕረዚደንት ኣሜሪካ ነበር ሮናልድ ሬጋን ኣብ 1986 ብውሕዱ 80 ዲፕሎማሰኛታት ሩስያ ከም ዘባረረ ናይ ሽዑ ጸብጻባት የረድኡ። ምምሕዳር ፕረዚደንት ዶናልድ ትራምፕ እቶም ዲፕሎማሰኛታት ክወጹ ናይ ሓደ ሰሙን ዕድል ሂብዎም ኣሎ። ነቲ ስጉምቲ ተኹታኺ ክብል ዝገለጾ መንግስቲ ሩስያ፣ ተመሳሳሊ መልሰ ግብሪ ከም ዝወስድ ይሕብር ስለ ዘሎ፣ ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ዲፕሎማስያዊ ምፍሕፋሕ ካልእ ኣንፈት ክሕዝ ከም ዝኽእል ተንተንቲ ይእምቱ። መንግስቲ ሩስያ እዚ ብብሪጣንያ ዝተበገሰን ኣንፈቱ እናቐየረ ዝመጽእ ዘሎን ክሲ፣ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይዶ ዝጸንሓ ፖለቲካዊ ዘመተ ምዃኑ ክገልጽ ጸኒሑ እዩ። ኣቐዲማ ብሪጣንያ ብሰንኪ እቲ ኣብ ሃገራ ምስ ጓሉ ዝተሰመመ ኣባል ስለያ ሩስያ ነበር ሰርጌ ስክሪፓል 23 ዲፕሎማሰኛታት ሩስያ ክትሰጉግ እንከላ፣ ሩስያ እውን ከም መልሰ ግብሪ 23 ዲፕሎማሰኛታት ብሪጣንያ ከም ዝጠረዘት ኣይርሳዕን። ብ25 መጋቢት ንህንጻ ባይቶ ሶማል ዒላማ ዝገበረ ርእሰ ቅትለታዊ መጥቃዕቲ ከም እተኻየደ ማዕከናት ዜና ኣቃሊሐን። በቲ ኣብ ከተማ መቓድሾ ዝተኻየደ መጥቃዕቲ ብውሕዱ ሰለስተ ሰባት ከም እተቐትሉን ሓያሎ ከም ዝቖሰሉን ሰብ መዚ ሶማል ሓቢሮም። ናይቲ ሽበራዊ ፍጻሜ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ከተማ መቓድሾ ተደጋጋሚ መጥቃዕትታት ዘካየድ ዘሎ ኣልሸባብ ቀዳማይ ጥርጡር ኮይኑ ኣሎ። ኣልሸባብ ብ22 መጋቢት ኣብታ ከተማ ኣብ ልዕሊ ዝርከብ ሆቴል ብዘካየዶ መጥቃዕቲ ህይወት 10 ሰባት ከም ዝጠፍአ ጸብጻባት ይጠቕሱ። ኣብ ፈረንሳ ኣስታት 20,000 ሽበራውያንን ተሓባበርቶምን ክህልዉ ከም ዝኽእሉ ሚኒስትሪ ውሽጣዊ ጉዳያት እታ ሃገር ኣሚቱ። ዝበዝሑ ካብቶም ሽበራውያን ኣብ ዞባ ማእከላይ ምብራቕ ዝተገብሩ ኣባላት ጉጅለ ዳዕሽ ክኾኑ እንከለዉ፣ ዝተረፉ ግን ዜጋታት ፈረንሳ ምዃኖም እዩ እቲ ሚኒስትሪ ብተወሳኺ ዝገልጽ። ኣብ ዞባ ማእከላይ ምብራቕ ከቢድ ስዕረት ዘጋጥሞ ዘሎ ዳዕሽ ናብ ኤውሮጳን ኤስያን ይሰግር ከም ዘሎ እዮም ጸብጻባት ዝሕብሩ። በዚ ዝተሻቐለ መንግስቲ ፈረንሳ ሽበራውያን ንምጥፋእ ክካየድ ዝጸንሐ ጸጥታዊ ስርሒታት ክሰፍሕን ቁጽሪ ኣባላት ጸጥታን ፖሊስን ክብ ክብልን ምዃኑ ሓቢሩ ኣሎ። ኣብ ፈረንሳ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳ እውን ተመሳሳሊ ጸጥታዊ ስርሒታት ይካየድ ከም ዘሎ ይፍለጥ። ኣብ ዝሓለፈ ሰለስተ ዓመታት ኣብ ዓበይቲ ከተማታት ኤውሮጳ ክካየድ ብዝጸንሐ ሽበራዊ መጥቃዕትታት ህይወት ኣማኢት ሰባት ከም ዝጠፍአ ጸብጻባት የረድኡ። መራሒ ናይቲ ንኮምፒውተራት ባንክታት ኤውሮጳ ሰርሲሩ ልዕሊ 1 ቢልዮን ዶላር ከም ዝዘመተ ዝተጠርጠረ ጉጅለ ገበነኛታት ብ26 መጋቢት ኣብ ስጳኛ ከም እተታሕዘ ተቓሊሑ። ብመሰረት ሓበሬታ ፖሊስ ኣህጉር ኤውሮጳ ማለት ዩሮፖል፣ እቲ ገበነኛ ካብ 2013 ክሳብ ዝተታሕዘሉ ግዜ 100 ባንክታት ኤውሮጳ ከም ዝዘመተ ተፈሊጡ። ምትሓዝ ናይዚ ገበነኛ ነቲ ዓቢ ጸጥታውን ቁጠባውን ስግኣት ኮይኑ ዘሎ ሰርሰራ ኮምፒውተር ኣብ ምቁጽጻር ኣገዳሲ ስጉምቲ ምዃኑ ፖሊስ ኤውሮጳ ሓቢሩ ኣሎ። ዩሮፖል፣ ወከልቲ ስለያ ኣሜሪካ፣ ሓይልታት ጸጥታ ስጳኛን ካልኦት ኤውሮጳውያን ኣካላት ድሕነት መርበብን ኣብ ምትሓዝ ናይዚ ገበነኛ ውሁድ ስርሒት ከም ዘካየዱ እዩ ዝግለጽ ዘሎ። ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከቡ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ሓድሽ ወተሃደራዊ ስርሒት ከም ዝጀመረት ኣፍሊጣ። ፕሬዚደንት ጣይብ ኤርዶጋን እቶም ዕጡቓት ኣብ ልዕሊ ሃገሩ መጥቃዕቲ ንምክያድ ምድላዋት ይገብሩ ምህላዎም ምስ ተፈልጠ ሰፊሕ ስርሒት ክካየድ ከም ዝጀመረ ብ25 መጋቢት ሓቢሩ። ይኹን እምበር መንግስቲ ዒራቕ ዝኾነ ናይ ግዳም ሓይሊ ኣብ ሉዓላዊ ግዝኣቱ ብምእታው ስርሒት ከካየድ ከም ዘየፍቅድ ይገልጽ ስለ ዘሎ፣ ቱርኪ ነቲ ስርሒት ካብ ርሑቕ ብዝካየድ ደብዳብ ክተሰላስሎ ከም እትኽእል እዩ ዝእመት። ኣብ 1984 ኣብ መንጎ ሰራዊት መንግስቲ ቱርክን PKKን ክካየድ ብዝጸንሐ ግጭት ኣሽሓት ሰባት ከም እተቐትሉን ጸብጻባት የረድኡ። ንጸጥታ ስግኣት ምዃኖም እትገልጾም ሽበራውያን ዕጡቓት ንምድምሳስ ተበጊሳ ከም ዘላ ትሕብር ቱርኪ፣ ኣቐዲማ ኣብ ሰሜናዊ ሸነኽ ሶርያ ኣብ እትርከብ ከተማ ዓፍሪን ዓስኪሮም ንዝነበሩ ዕጡቓት ከም ዘውጽኣቶም ይፍለጥ። እታ ሃገር ኣገዳሲ ምስ ዝኸውን ነቲ ኣብ ዓፍሪን ዝጀመረቶ ስርሒት ናብ ካልእ ከባቢታት ሶርያ ክትቅጽሎ ምዃና እያ ትገልጽ ዘላ። ናይ መወዳእታ ዜና። ባይቶ ማሌዥያ ዝተሰንዐ ናይ ሓሶት ወረ ኣብ ልዕሊ ዝዝርጋሕ ኣካል ክሳብ ናይ 10 ዓመታት ማእሰርቲ ኣሚሙ። ብዘይካዚ በዚ ሓድሽ እማመ መሰረት ነዚ ዝተሰንዐ ናይ ሓሶት ወረ ክዝርግሕ ዝተረኽበ ክሳብ 128,000 ዶላር ዝበጽሕ ተወሳኺ ገንዘባዊ መቕጻዕቲ እውን ከም ዝብየነሉ ተፈሊጡ ኣሎ። እዚ ረቂቑ ዘሎ እማመ ብላዕለዋይ ባይቶ እታ ሃገር ምስ ዝጸድቕ ብቐጥታ ኣብ ግብሪ ክውዕል ምዃኑ ተገሊጹ ኣሎ። እዚ እማመ ብጉልባብ ነጻ ናይ ምዝራብ መሰል ኣብ ልዕሊ ህዝባውን ሃገራውን ረብሓታት ዝወርድ ዘሎ ሃስያታት ንምውጋድ እወታዊ ተራ ክጻወት ከም ዝኽእል ሰብ መዚ ማሌዥያ ኣሚቶም። ሓያሎ ሃገራት ዝተፈብረኸ ወረ ኣብ ልዕሊ ዝዝርግሑ ወገናት ተሪር ስጉምቲ ንምውሳድ ዝኽእል ሕጋጋት የጽድቓ ምህላወን ንፈረንሳ፣ ሲንጋፖርን ፊሊፒንስን ከም ኣብነት ብምጥቃስ ጸብጻባቱ ይሕብሩ። ናይ ሰዓት እዚ ሃገራውን ኣህጉራውን ዜናታት ኣብዚ ተዛዚሙ ኣሎ። ዝኸበርኩም ተኸታተልትና፣ ንስለ ምክትታልኩም እናመስገንኩ፣ ምስ ተረፉ መደባት ኤር ቲቪ እሓድገኩም። ብወገነይ ተስማዕኩም። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ውድድራት ዝሓለፈ ሰሙን ቀጺሉ ነይሩ። ኣብ ኩዕሶ እግሪ መባእታ ትሕቲ 11 ዓመት ደቂ ኣንስትዮ ጎዳይፍ ንፈለገን ባዶ ርሆ ንዓዋተ ብተመሳሳሊ ውጽኢት 1-0 ክረትዐን ከለዋ፣ ውድድራት ደቂ ተባዕትዮ ደንበ ሰምበል ንዓዲ ጓዕዳድ 1-0፣ ቤት መኻን ንሰውራ ብፍጹም ቅላዕ 4-3 ረቲዐነን። ኣብ ኩዕሶ እግሪ ማእከላይ ደረጃ ትሕቲ 13 ዓመት ደቂ ኣንስትዮ ደቂ ተሸን 4 ኣስመራ 2-0፣ ደንበ ሰምበል ንዓዲ ጓዕዳድ 3-0። ኣብ ተመሳሳሊ ውድድር ደቂ ተባዕትዮ ፍትሒ ን4 ኣስመራ 3-2፣ ሓድነት ን24 ግንቦት ብፍጹም ቅላዕ 4-2። ኣብ ጸወታ ኩዕሶ መርበብ ደቂ ኣንስትዮ ማእከላይ ደረጃ ዓዲ ንፋስ ንናጽነት፣ ሕምብርቲ ንባና ብተመሳሳሊ ውጽኢት 2-0 ክስዕረን ከለዋ፣ ኣብ ናይ ደቂ ተባዕትዮ ደቂ ሰብ ንሚና በዘርኣይ ባና ንባሕቲ መስከረም ብተመሳሳሊ ውጽኢት 2-0 ረቲዐነን። በዚ መሰረት መባእታ ደቂ ኣንስትዮ ፈለገ ምስ ዓዋተን ደረጃ፣ ጎዳይፍ ምስ እምባደርሆ ንዋንጫ፣ ኣብ ናይ ደቂ ተባዕትዮ ዓዲ ጓዕዳድ ምስ ሰውራን ደረጃ፣ ከምኡ ድማ ደንበ ሰምበል ምስ ቤት መኻእ ንዋንጫ ክራኸባ እየን። ማእከላይ ደረጃ ደቂ ኣንስትዮ ኩዕሶ እግሪ 4 ኣስመራ ምስ ዓዲ ጓዕዳን ደረጃ፣ ደቂ ተሽም ምስ ደንበ ሰምበል ንዋንጫ። ኣብ ተመሳሳሊ ዕድመ ደቂ ተባዕትዮ ኩዕሶ እግሪ 4 ኣስመራ ምስ ግንቦት 24 ደረጃ፣ ፍትሒ ምስ ሓድነት ድማ ንዋንጫ ክራኸባ እየን። ኣብ ኩዕሶ መርበብ ደቂ ኣንስትዮ ማእከላይ ደረጃ ናጽነት ምስ ባናን ደረጃ፣ ዓዲ ንፋስ ምስ ሕምብርቲ ንዋንጫ። ኣብ ናይ ደቂ ተባዕትዮ ሚና በዘርኣይ ምስ ባሕቲ መስከረም ደረጃ፣ ደቂ ሰብ ምስ ባና ድማ ንዋንጫ ክጻወታ እየን። እዘን ደረጃን ንዋንጫን ዝሓለፋ ኣብያተ ትምህርቲ ኣብ ቀዳማይ ሰሙን ወርሒ ግንቦት ዝካየድ ቅነ ተምሃሮ ግጥማተን ከካይዳ እየን። እዚ ከምዚ ኢሉ እንከሎ፣ ውድድራት ቅድም ብሽክለታ ተምሃሮ ትማሊ ሰንበት ብናይ በረኻ ውድድር ቀጺሉ ነይሩ። ትሕቲ 16 ዓመት ደቂ ተባዕትዮ ተቐዳደምቲ ካብ ባሕቲ መስከረም ተበጊሱ ኣብ ሕምብርቲ ዝተዛዘመ 34 ኪሎ ሜትር እዮም ሸፊኖም። ኣብቲ ኣስታት 110 ተቐዳደምቲ ዝተረኽብሉ ውድድር ዝተርኣየ ብቕዓት ድማ ኣዝዩ ዝነኣድ ምንባሩ፣ ተቐዳደምቲ እውን ዝሓሸ ናህሪ ኣመዝጊቦም እዮም። ኣብ መወዳእታ ብእኩብ ኣብ ዝገበሮ ቅጽበታዊ ውድድር ድማ ቀዳማይ ሄኖክ ሳምሶም ኢሳቕ ተወልደመድህን፣ ካልኣይ ሳይሞን ሚካኤል ሓላይ፣ ሳልሳይ ዮናታን መኮነን ጻዕዳ ክርስትያን፣ ራብዓይ ሆሴ ሳምሶም ኣዱሊስ፣ ሓምሻይ ሳይሞን ሓድሽ፣ ሻድሻይ ቴድሮስ ዳንኤል፣ ክልቲኦም ካብ ቤት ትምህርቲ ሰማእታት። ስዒቦም ዝተወዳደሩ ክሊ ዕድመ 17 ልዕሊኡን ደቂ ተባዕትዮ እዮም። እዞም ተቐዳደምቲ ካብ ዝግብ ተበጊሶም ብብሎኮ ገዳይፍ ተጠሮም ኣብ ሕምብርቲ ዝተዛዘመ ናይ 51 ኪሎ ሜትር ውድድር እዮም ኣካይዶም። እዚ ውድድር ብሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ተመሪቑ ዝተበገሰ ውድድር እዩ። ኣብቲ 170 ተቐዳደምቲ ዝተረኽብሉ ውድድር ተቐዳደምቲ 17 ኪሎ ሜትር ብሓባር እኳ እንተተጓዕዙ፣ ኣብቲ ዝተረፈ ርሕቀት ግን ኣብ ቀዳሚት ጉጅለ ዝተኣኻኸቡ ተቐዳደምቲ እዮም ክሳብ ፍጻመ በጺሖም። ኣብ መወዳእታ ቀዳማይ ሮቤል ዳዊት ካብ ጻዕዳ ክርስትያን፣ ካልኣይ ኤፍሬም ምሕረተኣብ ካብ ሓላይ፣ ሳልሳይ ዮናስ ተኬ ኣስመራ ሓፈሻዊ፣ ራብዓይ ኣሌክ መላከ ዓደቃ፣ ሓምሻይ ጳውሎስ ገብረ ሚካኤል ኮይኖም ተዓዊቶም። ድሒራ ካብ ዝመጸት ጉጅለ ድማ ሻድሻይ ተመስገን ክፍላይ ካብ ባርካ ኮይኖም ተዓዊቶም ኣለዉ። ኛት ክለብ ባርሴሎና ንኣጥቃዓይ ኣትለቲኮ ማድሪድ ኣንቶኒዮ ግሪዝማን ናብ ኖ ካምፕ ንምስጋሩ ኣብዚ ቀረባ መዓልታት ምስ ሓለፍቲ ኣትለቲኮ ክዘራረብ ምዃና ካብ ስጳኛ ዝተፈነወ ሓበሬታ ምርኩስ ምግባር መርበብ ሓበሬታ ዴይሊ ሜይል ገሊጻ። ኣብ ናይ ሎሚ ዓመት ላሊጋ መራሒ ዘላ ባርሳ ኣብ ዝመጽእ ክረምቲ ንግሪዝማን ብ100 ሚልዮን ዩሮ ንምስጋር ቀዳማይ ዕላማ ጌራ ክትሰርሕ ምዃና እያ ትገልጽ ዘላ። እንግሊዛዊት ማንቸስተር ዩናይትድ ምስ ግሪዝማን ብዝተሓዝ ዜና ስማ ክለዓል ዝጸንሐ ክለብ ክትከውን ከላ፣ በዚ ዜና እዚ ግን እዛ ክለብ ካብ ዝቅልል ዘንሰሓበት ትመስል። ኣብዚ እዋን እዚ ምስ ሃገራዊት ጋንታ ፈረንሳ ኣብ ሃገራዊ ጸወታታት ተጸሚዱ ዘሎ ግሪዝማን ብዛዕባ መጻኢኡ ኣመልኪቱ ብጋዜጠኛታት ኣብ ዝተሓተተሉ፣ ኣብ ጎና ከፋፋሊ ዩናይትድ ፖል ፖግባ ኮይኑ ክጻወት እምብዛ ከም ዝብህግ እኳ ተገለጸ፣ እዚ ማለት ግን ምስ ማንቸስተር ዩናይትድ ከም ዘይኮነ ገሊጹ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።